ስመይ ፍስሐ ሃይለ እበሃል። ኣብ ሜሪላንድ ከባቢ ዋሽንግተን ዝነብር ሕጂ ይኣክል ክብል ከም ህዝበይ ተላዒለ ኣለኹ። ይኣክል ክትብል ከለኻ ንኹሉ ገምጊምካ ኣብ ምስትውዓል ክትበጽሕ ከለኻ እዩ። እቲ ናይ ምስትውዓል ሓይሊ ዝህበካ ኸኣ እቲ ልዑል ኣምላኽ እዩ። ኣብ 1977 ንትምህርቲ ማለት ንማስተርስ ከጽንዕ ኣሜሪካ ኣትየ። ብ1977 ከኣ ኣብ ሓፋሽ ውድብ ተወዲበ። ሓደ ዝንቡዕ ዝኾነ ኣተሓሳስባ ነይሩ። ትምህርቲ ኣየድልን እዩ፣ ሃገር እናጠፍአት ዝብል ጭርሖ ነይሩ። ትምህርትና ገዲፍና ቃልሲ ጀሚርና። ሰሰሪሕና ኩሉ ገንዘብ፣ ነቲ ሽዑ ዝነበረ ተሓዝ ገንዘብ ንሓጎስ ክሻ ነረክብ ነይርና። ነቲ ገንዘብ ከኣ ንሜዳ የረክቦ ነይሩ። ሽዑ ከምቲ ሕጂ ሓይሊ ዘለዎ ኣይነበረን። ኩሉ ብእምነት ግበርዎ ንበሃል ነይርና። እታ እምነት ደኣ ሕጂ ኣብያ ኣላ። ግን ካብቲ ዘገርም ሓደ ሰብ ካብ 1975 ክሳዕ 2019 ስጋዕ ሕጂ ግዜ ተሓንዘብ ኮይኑ ክነብር ንኽንርድኦ ኣይንኽእልን ኢና። ኢሳያስ ጥራሕ እዩ ዝርድኦ። ሓደ ሰብ 43 ዓመት ተሓዝ ገንዘብ ይኸውን። ሓደ ሰብ ካብ 28 ዓመት ንላዕሊ ይገዝእ። ሓደ ሰብ 25 ዓመት ኣማኻሪ ይኸውን። ይኣኽለና ትብል ቃል ኣብቲ ናቶም መዝገብ ቃላት የላን። ስለዚ ንሕና ይኣክል ክንብል ክንለዓል ኣሎና። ይኣክል እንብሎ ከነኽእሎ እንታይ ንግበር እዩ እቲ ዋና ዕላማይ። ነቲ ይኣክል ከነኽእሎ ፍርሂ ከነጥፍእ ኣለና። ነቲ ይኣክል ከነኽእሎ ግዝያዊ ጥቕምና ጥራሕ ክንሓስብ የብልናን። ይኣክል ከነኽእሎ እምቢ ኣይግዛእን ክንብል ኣለና። ይኣክል ከነኽእሎ ኣብ ሓደ ክንጥርነፍ ኣለና። እምቢ ኣይግዛእን ብምባል ብወገንና ኣብ ዋሽንግተን ከባቢኣን ዘሎና ይኣክል ብምባል ኣብ ሓደ ንጥርነፍ ኣለና። ዕላማና ኸኣ ምስ ኩሉ ደላይ ፍትሕን ሓርነትን ዝደሊ ኣብ ሓደ ኣካል ተጠርኒፍና ይኣክል ንብል ኣለና። ብዝሓጸረ ግዜ ኣድማዒ ስራሕ ክንሰርሕ ተላዒልና ኣለና። ብኣጋጣሚ ክልተ ዓበይቲ መልእኽቲ ከተሓላልፍ እደሊ። እታ ቀዳመይቲ ንኹሉ ምእመናን ኣብ ውሽጢ ሃገር ዘሎን ኣብ ወጻኢ ዘሎ ምእመናንን በዚ ናይ ጾምን ጸሎትን ግዜ ይኣክል ምሕረትካ ኣውርደልና እናበልና ኣብ እግዚኣብሔር ክንልምን ኣለና። ከምቲ ኣብ ቅዱስ መጽሓፍ ዝብሎ ብዛዕባ ነህምያ እንተንበብና፣ ይኣክል ወጽዓ እስራኤላውያን ኢሉ ብጾምን ጸሎትን እምነትን ስራሕን እታ ዓንያ ዝነበረት የሩሳሌም ሃኒጽዋ። ንሕና እውን ብጾምን ጸሎትን እምነትን ስራሕን ሃገርና ነድሕን። እታ ካልኣይቲ መልእኽተይ ነቶም ተሪፎም ዘለዉ ስነ ጥበባውያን ነቲ ዓዲ ዘዕኑ ዘሎ ጠጠው ዝበሉ በቲ ዘለኩም መኽሊት ተቓሊስኩምን ኣቃሊስኩምን ኢኹም፣ ብእኡ ነመስግነኩም። ሓደራ ሕጂ ስለ እቶም ዝተቓለሱን ዘቃለሱኹምን ሕጂ ኣብ ትሕቲ ጉድጓድ ዘለዉ ጠጠው በሉ። ታሪኽኩም ኣጸብቑ። ኣብ ምሉእ ዓለም ንፕሮፓጋንዳ እንተዘርኩም ከምቲ ናይ ቀደም ዝስዕስዓልኩምን ኣይትረኽቡን ኢኹም። ሰብ ነቒሑ እዩ ዘሎ፣ ሳዕስዒት ኣይረኣዮን እዩ ዘሎ። ሕሰም ህዝቢ እዩ ዝረኣዮ ዘሎ። በጃኹም ተሓወሱና፣ ንረብሓ ህዝብና። ኣብ ውሽጢ ሃገር ዘሎኻ ተለዓል፣ ይኣክል በል። ሞት ኣይትፍራህ፣ ካብቲ ዘለኻዮ ሞት ንላዕሊ የለን። ብዝተፈለየ እቲ ኣማናይ ዝብል ንሓቂ ሓቂ እዩ፣ ንጌጋ ጌጋ እዩ ዘይብል እንተኾነ እምነት እግዚኣብሔር ኣለዎ እውን ክበሃል ኣይከኣልን እዩ።